ሰላም ሰላም ተኸታተልቲ እዚ ቻነል፣ ከመይ ቀኒኹም? ኣብ ዘዘለኹሞ ሰላምን ጥዕናን ኣብ ስራሕኩም ድማ ኣሳልጦን ዓወትን ይምነ። ሎሚ እውን ልክዕ ከምቲ ኩሉ ግዜ እንገብሮ መቐጸልታ ናይ ዝሓለፈ ትምህርትና ሓድሽ ቪድዮ ሒዘ ቀሪበ ኣለኹ። ምክትታልኩም ይዕድም። እዚ ሎሚ እንሰርሖ ቪድዮ ኣብቲ ማይክሮሶፍት ኦፊስ ኣብ ዝሓለፈ ርኢናዮ ነርና። ኣብኡ ድማ ኣተንቢሀልኩም ነይረ። እንታይ ኢልና ነርና? ሓደ ሰብ ተጠቃሚ ኮምፒውተር ክኸውን፣ ስፔሻሊ ኣብ ኦፊስ ተጠቃሚ ክኸውን፣ ኣብ ማይክሮሶፍት ኦፊስ ተጠቃሚ ክኸውን፣ ታይፒን ለቨል ናቱ ዝሓሸ ክኸውን ኣለዎ። ፕሮፌሽናል ታይፒን ለቨል ክህልዎ ኣለዎ። ዳታ ታይፕ ክገብር ከሎ ከም ፕሮፌሽናል ሰብ ታይፕ ክገብር ክኽእል ኣለዎ። እዚ ደረጃ ትምህርትና ብቕዓትና ብዘየገድስ ተለማሚድና ክነማዕብሎ ንኽእል ናይ ታይፒን ሞያ እዩ ማለት እዩ። ስለዚ ኩልና ኮምፒውተር ኣብ ገዛ ዘለና ወይ ድማ ብዝኾነ መንገዲ ኣክሰስ ናይ ኮምፒውተር ክንረክብ ንኽእል፣ ታይፒን ፕራክቲስ ጌርና ኢድና ክነጽርዮ ዝሓሸን ሓጋዝን እዩ ኢለ ስለ ዝኣምን፣ ሎሚ ቁሩብ ምስ ታይፒን ኢንትሮዳክቶሪ ክገብር እየ። ስለዚ ታይፒን መጀመርያ ሓደ ሶፍትዌር ክንረክብ ኣለና፣ ታይፒን ክንጽዕን ኣለና ማለት እዩ። እቲ ኣብ ኮምፒውተርኩም ታይፒን ሶፍትዌር ዘይብልኩም ዝተፈላለየ ታይፒን ኣሎ። ኣነ ኣብ ማቪስ ቢከን ወይ ከዓ ማቪስ ቢከን ታይፒን ቲችን ፕላቲኒየም ትብል 20 ዳውንሎድ ገይረ ጽዒነ ዘለኹ። ንስኹም ከዓ ልክዕ ከከምቲ ድሌታትኩም ማቪስ ክኸውን ይኽእል፣ ካልእ እውን ተወሰኽቲ ይሰኣንን እዩ። ሞስት ፕሮባብሊ ግን ማቪስ ይፈቱ ኣነ። ሕጂ ትምህርትና ድማ ብማቪስ ክገብሮ እየ ማለት እዩ። ስለዚ ዝኾነ ፓኬጅ ናይ ማቪስ ጸዓኑ። ማቪስ ምስ ጸዓንኩም ኣውቶማቲካሊ ኣብ ዴስክቶፕ ወይ ድማ ኣብቲ ፕሮግራም ፋይልስኩም ኣብ ስታርት ጽዒንኩም ምስ ወዳእኩም ወይ ኣብዚ ሶፍትዌርስ ክጸንሕ እዩ። ተዘይኮይኑ ከዓ ኣብ ዴስክቶፕ ሾርትካት ክሪኤት ገብረልኩም እዩ። ካብ ክልቲኦም ሓደ ትኸፍቱ ማለት። ስለዚ ኣነ ኣብዚ ኣላትኒ፣ ኣብዛ ዴስክቶፕ ማቪስ ቢከን ትብል ኣላትኒ፣ ናብኣ ዳብል ክሊክ ይገብር ኣለኹ። ኦኬ፣ ማቪስ ቢከን ቲች ታይፒን ቨርዥን 20 ይብል ኣሎ። ሎሚ መምሃሪ ኮነና ሓድሽ፣ ኩሉ ግዜ ጽሒፍናን ኣዳሊናን እንተሊና፣ ንኣብነት ኣብዚኣ ስታንዳርድ ትብል ኣላ፣ ኣውቶማቲካሊ ኣብኣ ክቕጽል ተዝደሊ ኦኬ ኢለ መሓለፍኩ። ሎሚ ግን መምሃሪ የዳሉ ስለ ዘለኹ ኒው ክብል እየ። ኒው፣ ዝኾነ ሽም ክህባ እየ፣ ዋላ ክላስ ክብላ እየ። ስለዚ ሽም ምስ ሃብካያ እቲ ፕራክቲስ ትገብሮ ቋንቋ ሞስትሊ እንግሊሽ ኢኹም፣ ተዘይኮይኑ ኣብዚ ትመርጹ እንግሊሽ ሰሌክት ገይረ ኣለኹ። ኪቦርድ ታይፕ ስታንዳርድ ኪቦርድ ታይፕ ተጠቂመ ኣለኹ። እዚ ቴንኪስ፣ ኢርጎ፣ ስፕሊት ዝብል ኣብ ክልተ እቲ ዓይነት ኪቦርድ ማለት እዩ። እዚ ሕጂ ሞስት እዚ ቴንኪስ ከም ካሸር ኮይንኩም ገለ ክትሰርሑ ዕድላት ኣብ ትረኽቡሉ ዝያዳ ሓጋዚ ክኸውን በዚ ፕራክቲስ ክትገብሩ ኣለኩም። ብሓፈሻ ግን ኣብ ኮምፒውተር ተጠቀምቲ እንተኮይንኩም በዚ ስታንዳርድ ኪቦርድ ታይፕ ክትጥቀሙ ኣለኩም ማለት እዩ። ታይፒን ጎል ኢን ወርድስ ፐር ሚኒትስ። እዚ ድማ ሓደ ጎል ሴት ንገብር ማለት እዩ። ኣብ ደቂቕ ክንደይ ዝኣክል ቃላት ክንሃርም ደሊና ኣለና? ኣብ ደቂቕ ክንደይ ዝኣክል ቃላት ክንሃርም ደሊና ኣለና? እዚ ዲፈረንት ጎልስ፣ ገለ ሰብ እቲ ማክሲመም 120 ወርድስ ፐር ሚኒት እዩ። ሚኒመም ከዓ እቲ 25 እቲ ስታንዳርድ ሰብ ክሃርሞ ዝኽእል ማለት እዩ። ስለዚ ኣብቲ ንዓኻ ዘድልየካ፣ እቲ ዘድልየካ ለቨል፣ ኣብዚ ዝተበፅሐ ኣነስ ብቑዕ እየ ኣብ ትብለሉ ኣብኡ ክሊክ ትገብር። ንኣብነት ኣብዚ ኣብ 65 ወርድስ ፐር ሚኒት፣ ኣብ ሓደ ደቂቕ 65 ቃላት ክትፅሕፍ ዘኽእለካ ፕራክቲስ ጎል ገይረ ኣለኹ፣ ሴት ጎል ገይረ ኣለኹ ማለት እዩ። ስለዚ ኮምፒውተረይ ክትመዝነኒ ከላ ምስዚ ጎል ኣዳልየ ዘለኹ ጎል ማለት እዩ። ኖርማሊ ጀማሪ እንተኮይንካ ዲሞራላይዝ ከይትገብረካ ወይ እውን ቁሩብ ተስፋ ከይትቆርፅ ኣብዚ 25 ወርድስ ፐር ሚኒት ሕማቕ ምህራም ኣይኮነን። እዚ 25 ወርድስ ፐር ሚኒት ማለት ኦልሞስት ንሓንቲ ሙሉእ ፔጅ፣ A4 ፔጅ ታይፕ ክትገብራ ሲ ከባቢ 8 ደቂቕ፣ 10 ደቂቕ ወስደልካ ማለት እዩ። ኢፊሸንት፣ ብጣዕሚ ቅልጡፍ ግዜ እዩ። ኣብ 10 ደቂቕ ሓደ ፔጅ ሙሉእ 200 ወርድስ ክትሃርም እንተኽኢልካ፣ 200 ቃላት ኣብ 10 ደቂቕ ክትሃርም እንተኽኢልካ፣ ብኡ ካልኩሌት ግበሮ። ሓደ 100 ገጽ ዘለዎ መጽሓፍ ኣብ ክንደይ ክትሃርሞ ትኽእል? ደሓን እዩ። እቲ 25 እውን ንኡስ ቁፅሪ ይኮነን። ኢንተርሚዲየት ሌቨል እንተኢልካ ከዓ ኣብ 35 ሴት ግበሮ። ኣነ ግን እንታይ ይብል ኣለኹ ንክትተባብዑ ኣብዚ ቢግነር ሌቨል ክሳብ 40፣ 45 እዚ ቢግነር ሌቨል ኤርያ እዩ። ኣብኡ 45 ሴት ገይረ ኣለኹ። ኦኬ ኢለ ኣለኹ። ክላስ ዝብል ሰብ ዩዘር ኣካውንት መፂኒ ኣሎ ማለት እዩ። ኦኬ፣ ክላስ ሰሌክት ገይረ ኦኬ ክብላ እየ። እዚ እቲ ኤርያ ዝህበኒ ማለት እዩ። Take a lesson, practice area, typing game። እዚ ኖርማል ብዝተፈላለየ ፕራክቲስ ክትገብር እዚ ጌም እዩ። ንሕና ግን ክንመሃር ደሊና ስለ ዘለና ቴክ ኤ ሌሰን ክንመሃር ኢና ደሊና ዘለና። ስለዚ ነዛ ቴክ ኤ ሌሰን ትብል ፖርሽን ልክዕ ብስነ ስርዓት እናተኸታተልና እንተወዲእናያ ኣብ ማቪስ ወይ ድማ ኣብ ታይፒን ዘለና ክእለት ወይ ድማ ኣእዳውና ንኪቦርድ ብዘይ ሓገዝ ናይ የዕንትና መሊኾሞ ኣለዎ ማለት እዩ። ነዛ ቴክ ሌሰን ትብል ፖርሽን ብስነ ስርዓት ተኸታቲልና እንተወዲእናያ ደጊመ እፀቕጠላ ኣለኹ። ምኽንያቱ ከም ጎል ክህልወኩም ኣለዎ። ኣብ ገለ እዋን ክስልችወካ ክእል እዩ፣ ግን እናደጋገምካ መዓልታዊ እናደጋገምካ ነዛ ቴክ ሌሰን ትብል ፖርሽን ክትውድኣ እንተኽኢልካ ኪቦርድ ብዘይ ሓገዝ ናይ የዕንትኻ ኣብ ኪቦርድ ዘለዉ ፊደላት የእዳውካ ይፈልጥዎም ማለት እዩ። ብዘይ ሓገዝ ናይ የዕንትኻ ኣብ ኪቦርድ ምጥማት ኣየድልየካን እዩ። ኣበየላ ኤ ኣበየላ ኢ እናበልካ ምፍታሽ ኣየድልየካን እዩ ብየዕንትኻ። ኣውቶማቲካሊ ኣእዳውካ ለሚዶሞም ኣለዉ፣ ኣእዳውካ ፈሊጦሞም ኣለዉ። ስለዚ ታይፕ ክትገብር ትኽእል ኢኻ ብዘይ ሓገዝ ናይ የዕንትኻ ማለት እዩ። እዚ ማለት የዕንትኻ ንኣብነት ኣብ ስክሪን ኣብ ፕሮጀክተር ኣቃልቦ ጌርካ ኣብ ላፕቶፕካ ዳይሬክትሊ ክትፅሕፍ ትኽእል ኢኻ። ኣብ ክላስ ትምሃር ኣለኻ፣ መምህር ዝብሎ እናሰማዕካ ዳይሬክትሊ ታይፕ ክትገብር ትኽእል ኢኻ። የዕንትኻ ኣእምሮኻ ምስ መምህርካ፣ ኣእዳውካ ድማ ኣውቶማቲካሊ ኣብ ኪቦርድኻ ታይፕ ክገብር ይኽእል እዩ። ስለዚ እመኑኒ፣ እዛ ቴክ ሌሰን ትበሃል ብስነ ስርዓት ተኸታቲልኩም ወድእዋ፣ እትርእይዎ ለውጢ ኣተባባዓይ ክኸውን እዩ። ናብኣ ክንከይድ ኢና። ቴክ ሌሰን። ኣብዚ ቴስት ማይ ታይፒንግ ሌቨል ዝብል ኣሎ። ብቕዓትካ ክፍተን ይኽእል እዩ። ጀማሪ እንተኮይንካ ፈርስት ቢግነር ሌሰን ካብ መጀመርያ ጀምር ማለት እዩ። ሕጂ ከም ጀመርቲ ክሓስበኩም እየ ንኩልኹም። ካብ መጀመርያ ፈርስት ሌሰን ንጀምር። ኦኬ፣ ስታርት ክብላ እየ። ኣብዚ ተሪኹሞ ፕረስ ዘ ሌተር እቲ ሓበሬታ ኣብዚ ዝህበና። ኣብዚ ታሕቲ እንተሪእናዮ ኣእዳውና ረኣይዎ። ልክዕ ኣቃውማ እዚ ኣብ ኪቦርድ ዘሎ ኣቃውማ ንእሽተይ ኣብ ኤ፣ ኤስ፣ ዲ፣ ኤፍ ተመራሪሐን ዓባይ ዓባይ ቶና ኣብታ ስፔስ ኮፍ ኢላ ኣላ ማለት እዩ። ዓባይ ዓባይ ቶና ድማ ኣብ ስፔስ ኮፍ ኢላ ኣላ። ልክዕ ድማ እተን ናይ ጸጋም የእዳውና እንተሪእናየን ከምኡ ጄ ኬ ኤል ክልተ ነጥቢ። ስለዚ ልክዕ ከምዚ ኣብዚ ኪቦርድ እንሪኦ ዘለና ኣእዳውና ክነንብረን ኢና። ኤ ልክዕ ከምቲ ኣእዳው ኣብ ኪቦርድ ዘሎ ትሪእዎ ኣለኹም። ልክዕ ከምኣ ኣእዳውና ነንብረን። ኤ ህረም ይብለና ኣሎ። ኣብቲ ፕረስ ዘ ኪ ኤ ትብል ኣላ። ኣብቲ ኪቦርድ ከዓ ረኣይዎ፣ ቀጠልያ መብራህቲ ሂብና ኣሎ። እታ ትህረም ካብ ኢድና ንሃርም። ኤስ ቀጠልያ መብራህቲ ሂብና ኣሎ። ኣብቲ ኪቦርድ ሓገዝ ተደሊኹም ኣብ ኢድኩም ኣይጠምቱ። ኣብቲ ስክሪን ዘሎ ኪቦርድ ዲ፣ ኤፍ፣ ኤ፣ ዲ፣ ኤስ እናበለ ንከታተሎ ማለት እዩ። ኣእዳውና ኣበይ ከም ዘለዋ እናጽናዕናያን ንኸይድ ማለት እዩ። ኦኬ፣ ወዲያ ኣላ። መሊሳ ስታርት ንብል ማለት እዩ። ሕጂ ከም ዝጽሕፍ ገብረና ማለት እዩ። ኤፍ ኤፍ ዲ ስፔስ ኤፍ ኤፍ ኤስ ኤስ ዲ ዲ ኤ ፈሎው ኢት። ረኣይዎ፣ እናተኸታተልና ከምዚ እንሪኦ ዘለና ንኸይድ ማለት እዩ። ስለዚ ኣብዚ እቲ ቀዳማይ ጎል ክንወስዶ ዘለና ፊደላትና ኣእዳውና ንፊደላት ክፈልጥዎም ምኽኣል። ክንቅልጥፍ ኣይኮናን ዘለና። መጀመርያ ኣእዳውና እንታይ ይገብሩ ክፈልጡ ክሳብ ዝመልኩ ክንጽበ ኣለና ማለት እዩ። እናተጋጋኻ ቀልጢፍካ ተጸሓፍካ ሲ ትርጉም የብሉን። እናተጋጋኻ ጌጋ ጽሕፈት እንተጸሓፍካ ትርጉም የብሉን። ንኣብነት እዚ ወዲኤ ኣለኹ ኣናላይዝ ዝገብረኒ ኣሎ ረኣዩ። ኣኪሬሲ ናብ 100% ክትጽጋዕ ኣለካ ማለት ኢድካ ዝሃርሞ ዘሎ ፊደልሲ ዝፈልጦ ክኸውን ኣለዎ። ኤ እናደለየ ቢ ክሃርም የብሉን። ኤ እናደለየ ኤስ ክሃርም የብሉን። ስለዚ ቀዳማይ ጎልና ኣኪሬሲ፣ ቅልጣፈ። ኣኪረሲ ኖ ቅልጣፈ ማለት ኣይኮነን። ኣኪረሲ እቲ ምልከት፣ እቲ ኣኪሬት ኣብ ትግርኛ እንታይ ክንብሎ ኢና? ትኽክል እቲ ዝደለኻዮ ምህራም ማለት እዩ። ኣኩሬት ክንብል ከለና ትኽክል ነቲ ዝሃረምካዮ፣ ነቲ ዝሓሰብካዮ ምህራም ማለት እዩ። ኣብ ብመልክዕ ኪቦርድ እየ ዝዛረብ ዘለኹ። ድሕሪኡ ታይፒንግ ስፒድ 25 ወርድስ ፐር ሚኒት ይኸይድ ኣለኹ። ኢረር የለን። ስለዚ ኣጃስት ስፒድ ናተይ 25 ወርድስ ፐር ሚኒት። ክንቅጽል ኢና፣ ዝናዕበና ክንከይድ ኢና። ራእይዎ፣ ኣእዳውና the same ነቐምጥ። ኣእዳውና the same ነቐምጥ። ነስተውዕል ከይንጋገ። ተጋግየ ትሪኡ ዘለኹም ቀይሕ ምልክት ይገብር ተተጋጊና። ነስተውዕል። ቀዳምነት ንህቦ እንታይ እዩ? ኣኪሬሲ፣ ከይንጋገ። ምምላኽ ፊደላት እዩ ተቐዳማይ ዕላማና። ፊደላት ምስ መለኽናዮም ሽዑኡ ክንቅልጥፍ ንኽእል ኢና። ቅልጣፈ ሽዑኡ ከነማዕብሎ ንኽእል ኢና። መጀመርያ ግን ከመይ ኢድና ነዚ ኪቦርድ ይመልኮ ምሕሳብ እዩ። ከመይ ኢድና ንኪቦርድ ጽቡቕ ገይሩ ይመልኮ ምሕሳብ እዩ። ምኽንያቱ ሓደ ሓደ ግዜ የጋጥመኹም ይኾኑ እዮም ኣሕዋትና፣ ኣዕሩኽትና፣ ብዝተፈላለየ ኣጋጣሚ ሰባት የጋጥሙና ንኾኑ እዮም። እዚኣ ኣናላይዝ ንግበር። 99% ኣኩሬት፣ ሓደ ጌጋ ገይረ ማለት እዩ። 23 ወርድስ ፐር ሚኒት፣ ኣጃስትድ 23። ክቕጽል እየ። ስለዚ ምስ ሓለፈ ነዚ ASDF ነዘን ኣርባዕተ ቃላት የማነይቲ ኢደይ ስለ ዝመለኸተን ኣብ ጸጋመይቲ ኢደይ JKL ኮለን ኣብኣ ወሲዳትኒ ኣላ። ጸጋመይቲ ኢደይ ከዓ ፕራክቲስ ክትገብር እያ ማለት እዩ። እዚ ዝበዝሐ ግዜ የጋጥሙና ኾኑ እዮም ኣሕዋትና፣ ኣዕሩኽትና። ብሃውሪ እዚ ኮምፒውተር ክትመልኮ ብሃውሪ ናብቲ ቀጥታ ናብ ስራሕካ ምስ ኣተኻ ደሓር ክትመልኮ ዘለካ ተኽእሎ ጸቢብ እዩ። ኩሉ ግዜ ከም ህፃን ብህፃንነትካ ኣብቲ ኮምፒውተር ከም ህፃን ኣብ ዘለኻሉ ግዜ ክትመልኮ ተዘይክኢልካ ድሕሪኡ ኣቤላ እናበልካ ኢኻ ትሃርም። ወላ እንተፈጠንካ እውን የዕንትኻ ኣብ ኪቦርድ ተተኺሉ ኢኻ ትመልኽ ማለት እዩ። ስለዚ ኣቤላ፣ J ኣቤላ፣ K ኣቤላ እናበልና ከይንሃርም ፕሊዝ ነዛ ፓኬጅ፣ ነዛ ማቪስ ቢከን ብስነ ስርዓት፣ ስነ ስርዓት ማለተይ ርጥብ ኢልኩም ግዜ ሂብኩም ተኸታተልዋ፣ ክትሕግዘኩም እያ። ማራ ኣብ ታይፒን ስኪል ናትኩም ክዓብዩ፣ ዋንስ እቲ ስኪል ናትኩም ኣብ ታይፒን እንተዓብዩ፣ ንርእሱ እዚ ከም ኣብ ገለ ትካላት ክራይቴርያ እዩ። እቲ ከም ሴክሬታሪ ኮይንካ ክትሰርሕ፣ ከም ተሓዝ ፋይል ኮይንካ ክትሰርሕ ሲ ካብቶም ወሰንቲ ክራይቴርያስ እዩ፣ እቲ ታይፒን ስኪል ናትካ ማለት እዩ። ጽቡቕ ገይሩ ታይፕ ክገብር ዘይክእል ወይ ድማ ኣብ ታይፒን ፈጣን ዘይኮነ ሰብ ሰራሕተኛ ናይ ኮምፒውተር ኮይኑ ክሰርሕ ኣይክእልን እዩ። ስለዚ ከምዚ እናገበርና ሕጂ እቲ ኣእዳውና ጸጋማይ ኢድና ASDF፣ የማናይ ኢድና ድማ JKL ኮሎን እናበለ ይኸይድ እሞ እናነፋዕና ክንከይድ ከለና ነዚአን ክልቲአን እናሓወሰልና ይኸይድ። ኣብ መንጎ መዘናግዒ ዝኾነ ሪላክስ መግበሪ፣ ንኣብነት እዚ ትኽክል ተሃሪምካ ይሓልፍ፣ እንተተጋግየ ረኣዩ እጸድፍ። እቲ ትኽክል እዛ ነፋሒቶ ትበልዖ ማለት እዩ። ተተጋጊኻ ንጸድፊ ይኸይድ። ስለዚ እዚኣ ኣብ ዝረኸብናዮ ትርፊ ግዜ፣ ኣብ ዝረኸብናዮ ትርፊ ግዜና ነዚኣ ፓኬጅ ነዛ ማቪስ ፕራክቲስ ተጌርናዮ፣ ብፍላይ እዞም ኣብ ገዛኹም ኮምፒውተር ኣክሰስ ክትረኽቡ ትኽእሉ፣ ንኣሕዋትና፣ ንደቅና፣ ዝኾነ ኣብ ከባቢና ዘሎ ሰብሲ እቲ ሎሚ ምስዚ ዲጂታል ወርልድ ሓደ ሽግርና እንታይ እዩ? ሰባት እቲ ትርፊ ግዜኦም ሲ ኣብ ኮንቶ፣ ኣብ ሶሻል ሜድያ ነገራት፣ ቁም ነገር ዘይብሉ ነገራት ኣብኡ ይሓልፍ እሞ እንታይ ከፍሪ ዘይክእል ሓሳብ እውን ኮይኑ ይጸንሕ እሞ ኣብ ገለ ሽዑ ዕድላት ክረክብ ከሎ ሽዑ ዳምዳም እብል ማለት እዩ። ስለዚ ግዜ ሂብና ንእሽተይ ነፍስና ነዕቢ፣ ነፍስና ነዕቢ ንእሽተይ ግዜ ሂብና። ስለዚ ንኣብነት እዚ ጌም ክፃወቶ ዝፀናሕኩ እውን እቲ ወዲኡ ስታርት ኦቨር ተይለ ከም ሓድሽ ክደግም እዩ፣ እንተዘይኮይኑ ኤንድ ክብል እየ። ስለዚ እቲ ጌም ምስ ወደአ ኣብዚ ከዓ ከሎ ኣብቲ ትምህርትና ይሕልፈና ማለት እዩ። ስለዚ ኮምቢኔሽን ናይ ክልቲአን ኣእዳውና ዝሰርሕ እዚኣ ንኣብነት ከይ ክጋገ ከለኹ ቀይሕ ትሪእዎ ዘለኹም ፈሊጠ ጋገ ኣለኹ። ስለዚ እቲ ኣኪሬሲ እንተዘይብልካ መሊስካ ክትለምዶ ኣለካ፣ ክትደጋግሞ ኣለካ። ኣይሰልችወና። ኣብቲ መጀመርያ ናይ ብሓቂ የሰልችወካ እዩ ጋሻ ስለ ትኸውን። ቁሩብ ምስ ጸናሕካ ግን ዋላ እቲ ኢድካ እውን እናፈተዎ እዩ ዝኸይድ። ስለዚ ከምዚ እናገበርና ነዚ ማቪስ ፕራክቲስ ክንገብር ንኽእል። ልክዕ ኢድካ መምስ ሓለፈ መምስ ጸረኻ ካልእ ተወሳኺ ለቨል ሓደ ፊደላት ሕጂ እዚአን ኣብ ሸሞንተ ተገሪደን ጸኒሐን ቀጺሉ ካልእ ክበና እዩ። ኣብዚ ክትዕርየልካ ምድምሳስ ገለ ጠቓሚ ኣይኮነን። ምስ ወዳእካ ካልኦት ፊደላት እናወሰኸልና ይኸይድ ማለት እዩ። ፕራክቲስ እናገበርና ኣጻብዕትና ከም ዘለዎ ንላዕሊ ሓንቲ ፊደል ሃሪሙ ይምለስ፣ ንታሕቲ ሓንቲ ፊደል ሃሪሙ እናበለ ኣውቶማቲካሊ ኣብ መወዳእታ ናይዚ ቪድዮ ኢድና መላኺ ኮይኑ ብዘይ ዝኾነ ሓገዝ ናይ የዕንትና ታይፕ ክገብር ይኽእል። ጽቡቕ ታይፕ ክትገብር ትኽእል፣ ሓገዝ ናይ ኣዕንትኻ ብዘየድልየሉ ደረጃ ትበጽሕ ማለት እዩ። ስለዚ ሎሚ ዝቐረብኩልኩም ቪድዮ ማቪስ ቱቶሪያል ቲቺንግ ኤይድ እዩ። ኣብ ማቪስ ኮይንካ ከመይ ጌርካ ኢድካ ታይፒን ጥራሕ ተጽሪ ዝብል እዩ። ኣብቲ ጌም ኤርያ ምልስ እንተኢልኩም ሆም ኢልና ኣብዚ ታይፒን ጌምስ ተሪእና ኣሎ፣ ዝተፈላለየ ኣሎ። ካሸር ገለ ዝብል ኣለና ኣብዚታት ክጠቕመና ዝኽእል። እስከ ምናልባት ኣነ ብዙሕ ናይ ጌም ኣይኮንኩን እሞ፣ ኦኬ፣ ቼክ ኣውት ታይም። እዚ ሕጂ ከም ካሸር ኮይንካ ክሰርሕ ማለት እዩ። እዚ እውን እቲ ፍጥነትካ ክሕግዘልና ማለት እዩ። ጌም እዩ ግን ንፉዕ ናይ ካብ ካልእ ጌም ክትፃወት ንፉዕ ናይ ካሸር፣ ናይ ካሽ ሬጅስተር ኢድና ኣፅሪና እንተፀናሕና ዝሓሸ እዩ። ከምዚ እናገበርና ዝተፈላለየ ካልእ ጌምስ ኣሎ ንዕብየትና ዝሕግዝ ማለት እዩ። እናዘናጋዓካ ዕብየትካ ዝሕግዝ። ስለዚ ንከታተሎ ንርኣዮ፣ ሕልፍ ሕልፍ ኢልና እዚ ጌምስ ኣብዚ ዘሎ ኩሎም ንርኣዮም፣ ሓገዝቲ እዮም ብምልኦም። እዚ ይመስል ንሎሚ ሒዘልኩም መፅየ ዝነበርኩ ቪድዮ። ብርግፅ እዚ ቪድዮ እዚ ብፍላይ ዝኾነ ዓይነት ብቕዓት ይሃለወና ብፕሮሲጀራሊ ብስርዓት ብሌቨልስ ነዚ ኮርስ እዚ ፕራክቲስ ጌርናዮ ዝኾነ ዓይነት ደረጃ ትምህርትን ደረጃ ንቕሓትን ይሃለወና፣ ኣፍልጦ ናይ ኮምፒውተር ይሃለወና፣ ነዚ ታይፒን ከምዚ ጌርና ብኣገባብ ወሲድናዮ ዝነበርና ምስ ዘይንኸውን ታይፒን ቅልጡፋት ክንከውን ንኽእል ኢና፣ ግን ፕሮፌሽናል ኣይኮነን። እናጠመትካ እቲ ፊደላት ብምሉእ ስለ ትፈልጦ ቅልጥፍ ቅልጥፍ ኢልካ ታይፕ ክትገብር ትኽእል ኢኻ፣ ግን ፕሮፌሽናል ኣይኮነን። ስለዚ and እቲ ኣክሰስ ኣብ ቅድሜኻ ከሎ ክትገብሮ እናኸኣልካ it's better ፕሮፌሽናል ወይ ክትገብሮ ካብ ሓደ ኣማተር ወይ ኮይንካ በቲ ተልመዴን ኮይንካ ካብ ተልመዴን ጎያዪ ኮይንካ ካብ ትነብርሲ ፕሮፌሽናል ጎያያይ ኮይንካ እንተነበርካ ይሓይሽ እሞ ዋላ ጽቡቕ ትጽሕፍ ተሊኻ ፕሮፌሽናል ተዘይኮይኑ እዚ ቪድዮ ንእሽተይ መነቓቕሒ እዩ። ነቶም ገና ጀመርቲ ከዓ ዓቢ ትምህርቲ እዩ። ምኽንያቱ ከምኡ ብመሰረትካ ኮምፒውተር ተማሂርካ መሰረታዊ ትምህርቲ ብኡ ዘይጀመርካ ብዙሕ ክትህሉ ትኽእል ኢኻ። በዚ ፌይለር እዚ ድማ ሎም ጽቡቕ ጌርካ ታይፕ ክትገብር ትሽገር ትኸውን ኢኻ። ስለዚ ነቶም ጀመርቲ ሓጋዚ እዩ። መሰረታዊ ኢድኩም ብታይፒን ኣጽሪኹም ትምህርትኹም ተኸታተሉ። ነቶም ኣብ ዕብይ ዝበለ ሌቨል ዘለኹም ኣብ ታይፒን ድኹም ዝበልኩም ከዓ ሓጋዚ እዩ። እዚ ቪድዮ እዚ ሓጋዚ እዩ ንደቅና። ካብ ካልእ ጌም ኣብዚ ታይፒን ኣምፂና እንተመሃርናዮም ኣእዳዎም ተፅረናሎም መሊሱ ሓጋዚ ይኸውን። እዚ ዝቐረብኩልኩም ቪድዮ እዚ ይመስል ነይሩ። ናይ ብሓቂ ኣነ ብወገነይ ሓጋዚ ኢለ እየ ዝኣምን። ከምዚ ኸማይ ሓጋዝን ኣተባባዕን ንሰባት ክልውጥ ዝኽእልን እዩ ኢልኩም ትኣምኑ እንተኾይንኩም ፕሊስ ሼር ግበርዎ። ፕላስ እዚ ቻነል እዚ ንዕብየት ንብልጽግና ሕብረተሰብና ኢምፓወር ክሕይል ዝሰርሕ ቻነል እዩ። ሳብስክራይብ ግበሩ። ኩሉ ግዜ እነውርዶ ቪድዮ ኣብ ኮምፒውተርኩም ኣብ ሞባይልኩም ኖቲፊኬሽን ክመፀኩም ንኽትከታተሉና ምእንቲ ክጥዕመኩም ድማ ናብታ ደወል ክሊክ ግበሩ። ኣብ ዝመፅእ ቪድዮ ብዝሓሸ ካልእ ቪድዮ ክንመፅእ ኢና። ክሳብ ሽዑ በብዘለናዮ ሰላም።